አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምውን ነታርህርህ ተሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ጸጋን ቃል ኪዳንን ከከማዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 10 ጉንበት ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወርሓዊ በዓል ቅዱስ መስቀል እዩ። ጸጋ መስቀል ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምስ ኩላትና ይኹን። ኤፌሶን 2 ፍቕዲ 16 ብመስቀሉ እውን ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ከምኡ ድማ በዚ ዕለት እውን ኣናንያ ኣዛርያ ሚሳኤል ብመጋቢ ሓድሽ ቅዱስ ገብርኤል መልኣኽ ካብ እቶን እሳት ዘውፅኣሉ ክቡር ዕለት እዩ። በረኸቶም ምሕደረና። እንኳዕ ናብ ቅዱሳን 3 ደቂቕ ዓመታዊ ናይ ዕረፍቲ በዓሎም ብሰላም ኣብጽሐና ኣብጽሐኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱሳን 3 ደቂቕ ኣናንያ ኣዛርያን ሚሳኤልን ከምኡውን ብናይ ቅድመ ኣጸዋውዓ 3 ደቂቕ ወይ ከዓ 3 ህፃናት ንብሎም ኢና። ይኹን ደኣምበር ንሕናስ ብዕድመን ብጸጋን ብትሩፋትን ኣቦታትና እዮም። እዞም ቅዱሳን ናይቲ ወቕቲ ናይ ይሁዳ ንጉስ ደቂ ኢዮአቄም እዮም። ናቡከደነጾር ንኢየሩሳሌም ኣቃጺሉ ህዝባ ክማርኽ ከሎ ቅዱሳን 3 ደቂቕ ተማሪኾም ምስኦም ናብ ባቢሎን ወሪዶም ነበሩ። እቲ ንጉስ ካብቶም ዝተማረኹ መንእሰያት ንቤተ መንግስቲ ዝኸውን ምስ መረጸ 3 ቅዱሳንን ዳንኤልን ተመሪጾም ናይ ምቾት ህይወት ተቐሪብሎም ነበረ። ነገር ግን ብምግብን ብኣምልኮን ምስ ኣህዛብ ክትሓባበሩ ስለ ዘይደለዩ ምርጫኦም ጾምን ጸሎት ምስ ቆሎ ኮነ። ወላ እኳ ኣብ ውሽጢ ቤተ መንግስቲ እንተነበሩ ምንም እኳ ደቂ ነገስታት እንተኾኑ ንዕኦም ካብ ፍቕሪ እግዚአብሔር ዝሓሸ ኣይነበረን እሞ ብጥረ ቆሎ ተወሲዶም ነበሩ። ኣምላኹም ከዓ ከኣሊ ስለ ዝኾነ ብመልክዕን ብጥበብን ኣብ ባቢሎን ምድሪ ክንድኦም እኳ ዝጽብቕ ወይ ከዓ ዝበልጽ ኣይተረኽበን። እቲ ንጉስ ከዓ ኣብ ልዕሊ ባቢሎንን ኣውራጃን ሸሞም። ኣስማቶም ከዓ ብናይ ኣማልኽቱ ስም ሲድራቅ ሚሳቅን ኣብደናጎል በሎም። ድሕሪ እዚ ኩሉ ነገር ኣህዛብ ቀኒኦምሎም ናይ ግፍኣት ኣዋጅ ኣእወጁ። ናቡከደነጾር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ እንተበሎም ኣይከውንን እዩ ብማለቶም ተቓጺሎም ንኽመቱ እሳት ወይ ከዓ ሓዊ ተፈረደሎም። እቲ ነበልባል ሓዊ ካብቲ ነጎድጓድ ጉድጓድ ናብ ላዕሊ 49 ክንዲ እንዳነደደ እኳ ቅንጣብ እትኸውን ፍርሓት ኣይበጽሖምን ኣይፈርሑን እውን። ናብቲ እሳት ምስ ሰደዎም መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተላዕለ ኣህዛብ ሓፈሩ። ናቡከደነጾር ግን ካብ ዝፋኑ ተንሲኡ ንናይ ቅዱሳን ኣምላኽ ንእግዚአብሔር ኣመስገነ። በረኸቱ ይሕደረና በረኸቶም ይሕደረና። ድሕሪታ መዓልቲ ድማ
አናንያ፣ አዛርያ፣ ሚሳኤል በዓቲ አጽኒዖም ብጾምን ብጸሎትን ተወሲኖም ይነብሩ ነበሩ። ነፍሶም ካብ ስጋኦም ክትፍለ ከላ ዓብይ ንውጽውጽታ ኮይኑ ነበረ። ቅዱስ ዳንኤልን ናቡከደነጾር ተቀላጢፎም እንተኸዱ ሰለስቲኦም ብሓድነት ዓሪፎም ተረኽቡ። እቲ ንጉስ ብጣዕሚ ፈትዎም ስለ ዝነበረ ብወርቂ ኣብ ዝተለበጠ ሳጽን ቀበሮም። ምስ ሞትኩ ኣብ ማእከሎም ቅበሩኒ በማለት ከዓ ክሳዕ ሎሚ ንዝበቕዑ ኣቦታት ናይ ኣርባዕቲኦም መቃብር ኣብ ውሽጢ ባቢሎን ይረኣዮም እዩ። ቅዱሳን አናንያን፣ አዛርያን፣ ሚሳኤልን ሲድራቅ፣ ሚሳቅ፣ አብደናጎ ዝዓረፉሉ ግንቦት 10 ክኸውን ከሎ እቲ ዘመን ከዓ ኣብ ቅድሚ ክርስቶስ ቅድሚ 500 ዓመት ነበረ። ኣምልኽና ካብ እሳት ከውፅኦም ከሎ መዓልቲ ኣምላኽ ኣቦታትና እግዚአብሔር ይመስገን ስቡሁን ይውእቱ ወልዑሉን ይውእቱ ለዓለም ዝብል ምስጋና ፈጣሪ ገሊጽሎም ደሪሶም እዮም። ኣብ ውሽጢ እሳት ኮይኖም ከዓ ኣመስገኑ። ድርሰቶም ክልተ ወገን ክኸውን በዓል 6 አንቀጽ ምስጋናኦም ድሕሪ 600 ዓመት ክርስቶስ ከም ዝውለድ ዘርኢ እዩ። ካልኦትን 33 አንቀጻት ዘለዎ ምስጋናኦም ካብ መድሓኒና ኢየሱስ ክርስቶስ በዚ ዓለም ን33 ዓመት ከም ዝመላለስ ይሕትት። ቅዱሳን 3 ደቂቅ ምስ ዓረፉ ድሕሪ 900 ዓመታት ማለት ካብ ልደተ ክርስቶስ 400 ዓመታት ዓብይ ቅዱስ ቴዎፍሎስ ቤተ ክርስቲያን ሃኒጽሎም ነበረ እሞ ኣዕጽምቶም ክረክብ ተመነየ። ንፈታዊኡ ቅዱስ ዮሐንስ ሓጺር ጸዊዑ ኣባ ዓጽሚ ቅዱሳን ናይ ባቢሎን ወሪድካ ኣምጸለይ በሎ። ቅዱስ ዮሐንስ ሓጺር ከዓ ብደመና ተጻዒኑ ናብ ባቢሎን ኣተወ። ኣብ ቅድሚ ናይቶም ቅዱሳን መቃብር ሰጊዱ ከዓ ኣልቀሰ። 3 ደቂቅ ከዓ ፈታዊና እንታይ ኮንካ በልዎ። እቲ ቅዱስ ከዓ መሊሱ ናብ ግብጺ ንኺድ ኣባ ቴዎፍሎስ ይደልየኩም ኣሎ በሎም። ንሳቶም ከዓ ንቅዱስ ቴዎፍሎስ ከምዚ በሎ፣ እግዚአብሔር ዋጋኻ ይኽፈልካ፣ ግን ኣዕጽምትና ክሳብ ፍጻሜ ዓለም ንባቢሎን ኣይፍለይን እዩ። ንኽብርኻ ግን ክንመጽእ ኢና። ንምልክት ክኸውን ምእንቲ መብራህቲ ከየብራህካ ለይቲ ተጸበየና በሎ ኢሎም ንቅዱስ ዮሐንስ ሓጺር ባሪኾም ኣፋነዎ። ቅዱስ ዮሐንስ ሓጺር ከዓ መጺኡ መልእኽቱ ኣብጽሐሞ። ኣብ ዕለተ ቤተ ቅዳሴ ቅዱሳን ቴዎፍሎስን ቄርሎስን ቅዱስ ዮሐንስ ሓጺርን ካልኦት እውን ምስ ምእመናን ኣብ ጸልማት እንከለዉ እቲ ቤተ ክርስቲያን ቦክ ኢሉ በርሀ። ብጣዕሚ ዘደንቕ ብርሃን ከዓ ከበቦም። ኣብ ማእከሎም እቲ ብርሃን 3 ደቂቅ ክሓልፉ ጽቡቕ መዓዛ ሸተተ። እቲ ህዝቢ ከዓ ብደስታን ብዝማሬን ናይቶም ቅዱሳን ቤተ ቅዳሴ ኣኽበርዎ። በረኸቶም ይሕደረና። እግዚአብሔር ኣምላኽ ከዓ ካብ ናይዞም ቅዱሳኑ በረኸት የካፍለና። አሜን። በረኸቶም ይሕደረና። ግንቦት 10 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን 3 ደቂቅ አናንያ፣ አዛርያ፣ ሚሳኤል፣ ቅዱስ አብርሃም ጸራቢ ሰማዕት፣ አባ ሚካኤል ገዳማዊ፣ አባ ይስሐቅ ግብፃዊ። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ቅዱስ ቆስጠንጢኖስ ጻድቅ ንጉስ፣ አቡነ መብአ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ፣ ቅድስቲ ኢለኒ ንግሥት፣ ቅዱስ ዕፀ መስቀል። አሜን። ናቡከደነጾር ከዓ እቲ ነቶም ባረቱ መልአኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን አብደናጎድን ይባረኽ። ንሳቶም ኣብኡ ተወኪሎም ትእዛዝ ኣበዩ። ብዘይና ኣምላኾም ንኻልኦት ኣማልኽቲ ከየምልኹን ከይሰግዱንሲ ህይወቶም ወፎዩ በለ። ዳንኤል ምዕራፍ 3 ፍቕዲ 28። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን